ሀገር ስደተኛታት ህጻት አብዘዋ ሰሜናዊ ምዕራብ ትግራይ ዝርከብ ኮይኑ 2013 ወርሒ ግንቦት ንኤርትራውያን ስደተኛታት ዝተኸፈተ እንትኸውን ኣብዚ ሕጂ እዋን ልዕሊ 24,000 ኤርትራውያን ስደተኛታት ይርከቡ። ተቅማጥ በሽታውን በ2014 ኣብዚ መዓስከር ማሙት ሰዓት ብኻልኣይ ደረጃ ገኒኑ ዝረአ ሕማም ከም ዝኾነ መኮነን ጥዕና ጣብያ ሕፃት ሞላ ጋሹ ይሕብሩ። ኢንተርናሽናል ሪስኪ ኮሚቴ ዝተባሃለ ገባር ስና ትካል እዚ ካምፕ እዚ ካብ ዝተኸፈተሉ እዋን ጀሚሩ ዝተፈላለዩ ፕሮግራማት እንዳነጠፈ ይርከብ። ካብኣቶም እቲ ሓደ ዝሓሸን ጥዕኑ ዝተሓለወን ኣከባቢ ንክህሉን ማይን ሳኒቴሽንን ግልጋሎት እቲ ከባቢ ንክባፃሕን ዘይተሓለለ ፃዕሪ ይገብር። እዚ ዓላማ እዚ ፕሮግራም ብምክንያት ፅኣት ዝመፅእ ሕማምን ሞትን ንምንካይ እዩ። እዚኦም ደቅና መፅኦም ናይ ኣርሰሆን ኩሉ ግዜ መፅኦም ኣስተምህሮታት እውና እዮም ናይ ኢድ መሕፀቢ እንታይ ከም ትገብር ሳሙና እንድሕር ኣሎ ብሳሙና ሳሙና እንድሕር ዘይለካ ብሓሙኩሽቲ ድኾነ ሕማማት ብምሕፃብን ድኾነ መግቢ ክንበልዕ ከልና ከይትሓፀምና እንድሕር ሽንቲ ቤት ነርና በሊዕና ዝተፈላለየ ሕማማት ክመፃ ንኽእል። መሕፀቢ ኢድ ንኾነ ዓይነት ናይ ሕማማት ምክልኻል ውፃኣት ኹን ገለ ኹን በሊዕኻ ሲ ውፃኣት ኣሎ ዝተፈላለየ ሕማማት ኣሎ ቅድሚ ምስርሕና ድኾነ ዓይነት ሕማማት ሲ መፃና ነይሩ ሕጂ ቅሩብ ለውጡ ገርና ኣለና። ሽመይ ማጆር ሃብ ትበሃል ሰራሕተኛ ኣይኣርሲኤ ስራሒ ከዓኒ ኢንቫይሮመንታል ሄልዝ ማለት እዩ ናይ ዝመዓስከር ናይ ፅሬት ተኸታተልቲ ኢና ማለት እዩ። ቀዳመይቲ ድሕር ሽቓቕ ምጥቃምና ካልአይቲ ነገር ኣዴ ድሕር ቆልዓ ምፅርራያ ሳልሰይቲ ቅድሚ መግቢ ምድላውና ራብዒይቲ ነገር ቅድሚ መግቢ ምብላዕና ማለት እዩ ሓምሸይቲ ኻ ኣዴ ቅድሚ መግቢ ቆልዓ ምምጋባ እዚአን ሓሙሽተይ ማለት እዩ። ካልኦት እዚኣ ቲብታብያ ትበሃል ኣብዚ ዘተኣታተናያ ማለት እዩ ብኸመይ ከም ትስራሕኻ ሕጂ ካሪአኩም እያ ማለት እዩ። እዚኣ በቃ ኖርማል ዝኾነ ነገር ከምዚ እናእሽቱ ዘይኮነ ዝኾነ ዋላ ዓበይቲ ይኹን ካልእ ኹን ክንሰርሕ ንኽእልና እዚ ከዓኒ ጉልበት ኹን ካልእ ኹን ዝሓትት ነገር ኣይኮነን ብቐሊል ነገር ንረኽቦ ማለት እዩ ኣብ ዝኾነ ንረኽቦ ንኽእል። እዚኣ ሕጂ ኖርማል በቃ ተደርብያ ፀኒሓ በቃ ሓፂብና ኢና ተጠቂምናላ ዘለና ማለት እዩ። መጀመርታ ንዚኣ መስማር ገርና በዚያ ነንኩላ እዚኣ ጥዒት እያ ነረ በቃ ዝኾነ ነገር ኣይነበረታን መጀመርታ በዛ ጎና እዚኣ በዚኣ ከምዚ ገርና መስማር ነንኩላላ እዚ ገርና ምሰንኮልና እያ በቃ እዚኣ ተዓፅያላ ማለት እዩ። ካብኡ ድሕር ሽንቲ ምጥቃምና ቅድሚ ናብ ገዛና ምኸድና ኣብዚኣ ተሓፂብና ንገዛና ክንከይዳልና እዚኣ ከምዚ ገርና ነውፃ እዚኣ ምስ ወፀት ሳሙና መቐመጢ ሳሙና ኣብዚ ኣለትና በዚኣ ገርና እዚኣ ገርና ኢና ንሕፀባ ማለት እዩ ወዲእና እዚኣ ኣዚኣ ምስ ኣቐመጥና እያ እዚኣ ከምዚኣ ገርና ምስ ወዳእና ምስ ተሓፀብና ከምዚኣ ገርና ንኸድና እዚኣ ብዙሕ ጥቕሚ ኣለዋ። ከምዚኣ ገርና ብምሕፃብና ክሳብ 50% ብምኢድ ምሕፃብ ዝኾነ ሕማማት ክንከላኸል ንኽእል ማለት እዩ። እዚኣ ጥቕማ ከዓኒ እዚኣ እንተዘይትህሉ ነይራ ማንም ሰብ ኣብዚ ዝኾነ ነገር ክንረክብ ንኽእልና ሰላም እውን ክንብሎ ንኽእልና ኣብቲ ገዛ ከድቅሚ ናብቲ ገዛ ምእትና ውና ከይተሓፀምና እንተኸይልና ሰላም ክንብሎ ንኽእል ንዝኾነ ሰብ ስለ ንረክብ ኣብዚኣ እንተኮይና ግን ኩሉ ግዜ ምስ ወዳእና ምስ ሸና ተሓፂብና ምስ ወዳእና ግን ፀሪናስ ናብ ገዛ ንኣትለና ማለት እዩ። እዚኣ እታ ጥቕማ ናይታ ቲብታት እዚኣ ዓባይ ጥቕምላታ ማለት እዩ። ተፈልጦ እዚኣ ብዙሕ ጥቕምሎ ሓደ ናይ ቆጠባ ማይ ኣለዋ ካልኣይ ነገር ከዓ እትዝዓበየ ከዓኒ ኣብዚኣ ብምዃና ከዓኒ ተቐንዲ ፅሬት ብዘይ ምንም ወፃኢ ተሓትት ነገር ኣይኮነን ቀሊል ነገር እዩ ብቐሊል ነገር ኣብ ገዛና ንረኽቦ እዩ ማለት እዩ። ኣነ ብገንዘብ ኣይኮንኩ ንሰርሕ ብተኣሹሙ ጥራሕ ያስቶ ባዕለይ በቃ ፍቓደኛ ባዕለይ ናይዘን 16 ገዛይ ናይዘን ኩለን ወኪል ኣነ ባዕለይ ደፅሪ ኣፅርያ ከኢለ ይውክልን ቆለውዖም ዓበይቶም ኩሎም እዮም ደፅሪ ዋላ ህፃናት ከይተረፍ እዮም ኣብዚ ገዛ 16 ገዛ ባዕሎም የፅሪ ምሳ ይሕግዙኒ ፅሬት ኣደጥዕና ማለት እ ፅሬት ፅቡቅ እዩ። ፅሬት ከዓ እንተ ፀሪኻ ኻ ከዓ ሕማም ከዓ ክትከላኸል ትኽእል ማለት እዩ። እዚ ሃመማታት እዚ ገለመለ እዚ ኩሉ ከምዝኣብዝታት ዝፀንሐኒ ወላ ሓርኢ ዝፀንሐ ፅረግኦ ከምዝግበሮኦ ከምዝብሎ ይብለን ምንታይ ፅሬት ኣደጥዕና እዩ ንኩላህና ከዓ ንጥዕና ንምፅእ ማለት እዩ። ሕማም ኣይንረክብን ዝኾነ ነገር ከዓ የጥቃዓናን ሕክምና ክንከናኸል ንኽእል ማለት እዩ።
ማም ጅርምታት የጥቃና ውጻት ገለ በቆምታት ይመጻካ ህማማት ብዙህ ነገራት አሉ። ተሐምም ትግል ጽሬት እንተ ጽሪካ ግን ንብስካ ጥዕናካ ትረክም ማለት አብሽቃ ጥራህ ተኸን ጋ ተጽሪ መልሽካ ካ ጎዛካ አብዚአካ ከማ ተድሌካ እና ኢድካ ክትበልዕ ካለ ከማ አድካ ናይ ሽቃ ጥራህ ደኮንካስ አብዚአካ ተድሌ አብዚአ ገዛካ ተድሌካ ያንት ጎማ ከማ ኢድካ ሐጽብካ ማአድስ በልዓላ ማለት በአርከ ሰታተልትን ኢድ መስጻብ ቀሊል ተግባርን ህማምን ሞትን ዝከላኸል እንተለው ሰንኪ ሸለል እናና አብሐደጋ አይነው ደጥ እናናን እና ደክናን ሐሉ ክንብሊ ፎቱ ተላ